ዞባና خملاسي ወደብን በሚመለከት መጀመሪያ የሚሄደበት መንገድ ስህተት ነው ብለን ነው የምናምነው እሱን ኮሬክት የማድረግ እሱን የማስተካከልና ወደ ታሪካዊ ባለቤቱ የመመለስ ጉዳይ ነው ብለን ነው የምናምነው ስለዚህ አሰብን የኢትዮጵያ ግዛት አካል የማድረግ ነው የእናንተ ፖሊሲ በትክክል እንደሌላ ሀገር ቆጥረን የምንጠይቀው አይደለም በተለይ የአሰብ ወደብን በሚመለከት መጀመሪያ የሚሄደበት መንገድ ስህተት ነው ብለን ነው የምናምነው እሱን ኮሬክት የማድረግ እሱን የማስተካከልና ወደ እንታይኩም ትሪዩ ዘለኹም ኣብዚ ኢሌክሽን ታይም እዮም ዘለዉ ኣብ ናይ ምርጫ ግዜ እዮም ዘለዉ ኣብቲ መድረክ ድማ እዞም ፓርቲታት ዝበሃሉ እዮም ዝቐርቡ ዘለዉ ኩላቶም ድማ ዳርጋ ዝበዝሑ ኣብ ጉዳይ ናይ ዓሰብ ናይ ኤርትራ ክኸውን ከሎ ዓሰብ ብጌጋይ ተዋሂቡ ክምለስ ኣለዎ ዝብሉ እዮም ስለዚ ብልፅግና ጥራይኩም ይኮነን ብልፅግና ጥራይ ይኮነን ዓሰብ ዝብል ዘሎ ላይክ ኩላቶም ተመሳሳሊ ፖሊስን ስትራቴጂን ከም ዘለዎም ኢና ንርኢ ዘለና እዚ ድማ ሓደ ነገር እዩ ዘብልሃልካ ኣብ መወዳእታ they're all the same the political parties ናይ ኢትዮጵያ ብፍላይ እዚ ሕጂ ዘሎ ባይቶ ደጎለጎሎ ዝበሃለ ደሎ ተሓድሽ ክምረፅ ዝኽእል እውን ካብኦም ዝገደደ ይከውን ምክንያቱ ብልፅግና ምርጫ ሽማዊ ምርጫ እዩ ዝግበር ዘሎ ኩሉ እቲ ንሪኦ ዘለና ግን ተመሳሳሊ ፊሎሶፊ ተመሳሳሊ ኣተሓሳስባ ዘለዎም እዮም ናው ንቐፅል እቲ ኩናትን ወረ ኩናትን ድምፂ ናቱ ነበርትዕ ይኸይድ ከም ዘለካ ንስማዕ ኣብዚ Rugged mountains and plains of the Horn of Africa, a familiar pattern of rising tension is once again drawing attention. Military convoys move quietly toward border regions. Fighter jets train in the skies. And behind the scenes, diplomats exchange warnings instead of reassurances. For many observers, these signals evoke a painful memory, the devastating border war between Ethiopia and Eritrea that erupted in 1998 and lasted until 2000, a conflict that cost tens of thousands. هذا زربا ببزح ጊዜ ክዝረብ ንሰማዕ ኣለና እዚ ድማ ቀርኒ ኣፍሪካ ናብ ኩናት ይኣትሎ ዝብል ኩሉ ግዜ ንኤርትራ ከም ሽም ንምርቋሕ ነቲ ኢትዮጵያ ኣብ ውሽጣዊ ፀገም ንዘላቶ መሸፈኒ ንኤርትራ ስለ ዝጥቀሙ ዘለው ኤርትራን ኢትዮጵያን ናብ ኩናት ይኸዳ ኣለዋ ዝብል ዘረባ ዳርጋ መሰልቸው ዘረባ ክንብሎ ንኽእል ኢና ኤርትራን ኢትዮጵያን ናብ ኩናት ይኸዳ ኣለዋ ኩናት ናብ ቀርኒ ኣፍሪካ ይመፃ ኣሎ ዓለም ኣብ ኩናት ናይ ኢራንን ናይ ገለናት እያ ኸላ እቲ መልክዕ ናይቲ ኩናት ግን ካልእ መንገዲ ሒዙ ይኸይድ ኣሎ ሰራዊት ናቶም ኣፅዋራት ናቶም ቀሪብሎ ኢትዮጵያ ሃንደበታዊ መጥቃዕቲ ክትገብር ትኽእል እያ ብላብላ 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 ዳርጋ መዓልታዊ እቲ ሜይንስትሪም ሚድያ ወይ እውን እቶም ዝርከቦም ኣርቲክልስ ነዛ ርእሲ እዚ ሸንኮለል ከብልዎ እዮም ዝውዕሉ ዘለዉ ብሓቂ ግን ብልፅግና ናብ ገፁ ድዩ ዝኸይድ ዘሎ ክልተ ነገር እስከ ንስማዕ ንሓቅነቱ ንግዜ ክንገድፎ ንኽእል ኢና ብልፅግና ገጢምዎ ዘሎ ዝበሃል ዘሎ ስምዑ በዚህም ምክንያት ከሰው አልባ አውሮፕላኖች ያነሰ ግምትና ዋጋ የሚሰጠው ይሄው ሰራዊት ለኦህዴድ ብልጽግና ስልጣን አንዋጋም በማለት እየሸሸ ነው ብለዋል። በእርግጥ ይህንን ከሰሞኑ በጎጃም ቀጠና የተማረቁ አንድ ወታደራዊ አመራርም ሲናገሩ ተደምጠው ነበር። አበላ ህዝብ ጋር ካጠጣ ህዝብ ጋር መገዳደል በጣም ያሳፍራል። ይሄ ነገር በዚህ መቀጠል የለበትም። መከላከያ ሰራዊቱም እንትኑን መምረጥ አለበት። ከእንግዲህ በኋላ በቃ ብሎ መነሳት አለበት። ለማንም ቆስሎ ለማንም ደመው እዚ ዘረባ እዚ በብዙሕ መንገዲ ድወጽ ዘሎ እዩ ብልጽግና ብዙሓት ሰራዊት ናቱ ገዲፎሞ ይሃድሙ ከም ዘለዉ ይዝንገር ክልተ ሰለስተ ፀገም ከም ዘለዎም እዮም ዝነግሩ ሓደ ክሳብ 42,000 ዝኾኑ ሰራዊት ነቲ ብልጽግና ከም ዝገደፍዎ ገዲፎሞ ገሊኦም ምስ ብረቶም ገሊኦም ምስ ሓበሪቶም ገሊኦም ምስ ካሊኦም ናብ ዝተፈላለዩ ሓይልታት ይፅምበሩ ከም ዘለውን ናብ ዝተፈላለዩ ቦታታት ይኸዱ ከም ዘለውን ይዝንገር ዘሎ እዚ ድማ ነቲ ሰራዊት ተኣማሚኑ ንክኸይድ ወይ እውን ዘተኣማምን መንገዲ ሒዙ ንክቕፅል ሽግር ፈጢሩሉ ከም ዘሎ እዩ ርዱእ እዩ እዚ ብብዝሒ ሰራዊት ይገድፈካ እንተሎ ኣብ ዝተፈላለየ ፅፍሕታት ዘለዉ ሰራዊት ድማ ክኾኑ ከለዉ ሓደ እቲ ዘይዕጉብነት ኣሎ ካልኣይ ድማ ካልኦት ሰባት ዝተፈላለየ ምክንያት ወይ እውን ኢንሰንቲቭስ ወይ እውን እንታይ ክትብሎ ኢንሰንቲቭ ዝበሃል ንሰብ ናባኻ ዘስድዕ ምክንያታት ፋኖ ንኣብነት ነቶም ዝፈልጥዎምን ዝቐርብዎም ዝተፈላለየ መንገዲ ነቲ ቃልሲ ገዲፎም ናብ ህዝቦም ክፅምበሩ ናብቲ ትክክለኛ ዕላማ ንክፅምበሩ ብዙሕ ፃውዒት እዮም ዝገብሩሎም ፅባሕ ንጎ ኣብ ሕማቕ ክፋል ናይ ታሪክ ከይትፀንሑ ጥራይ ዘይኮነስ ካብ ክወርድልኩም ዝኽእል ፀገማት እውን ክድሕኑ ምንታ እናበሉ እዩ እዚ እውን ንኣታቶም ከብል ዝኽእል እዩ The report suggests the largest wave of desertionists occurred after government forces were mobilized to the northern front. ካልኣይ ድማ ናብ ሰሜን ገፁ ብዙሕ ሰራዊት ከንቀሳቀስ ምስ ጀመረ ሞቶም ወደ ሰሜን እየሄደ ኣይመለስም ዝብል ጭርሖ ወይ እውን ልሙድ ዘረባ ስለ ዘሎ ብዙሓት ካብቲ ደቡብ ዝመፁ ኣቦታቶምን ኣቦሓጎታቶምን ዘይተመልሱ ስለ ዝኾኑ
إذا قد دايزيا نابزي وسكونتات كتأتيها سلزبلو عاديك نفسه عدل توسع كرهب الله زفتنا كابتي بوتا كترفي زري ምናልባት ንኢትዮጵያ ብቐረባ ዘይትፈልጥዎ ኣብቲ ሰራዊት ዘሎ ህዝቢ ካብ ገጠርን ካብ ድኻታትን ዝመጽእ ሰብ እዩ ስለዚ ዋላ እኳ እዚ ንብሎ ዘለና ገለ ክፋል ናይ ሓቅነት ዘለዎ እንተመሰለ ሓንቲ ነገር ግን ክርዳእና ክኽእል ኣሎ እዚኦም ደቂ ሓረስቶት ነቲ ውትድርና ገዲፎም ኣማራፂውን ከይህልዎም ይኽእል እዩ በዓል ስታሊን ንኣብነት ናብ ዩኒስ ኣር ኢትኩም ሃቦ ካልእ ዕድላት ክህልወኩም ይኽእል እዩ ዝብል ካምፔይን ይገብሩ እዮም ጽቡቕ እዩ ምክንያቱ ንስራሕ ኢሎም ዝኣትውለው እዮም ኣብ ውትድርና ኣብ ኢትዮጵያ ተገፊፎም ጥራይ ደይኮነስ ከም ሞያ ስራሕ ኢሎም ዝኣትውዎውን ሰባት ስለ ዘለዉ ነቲ ስራሕቲ ገዲፎም ውትድርና ገዲፍካ እንታይ ክትገብር ትኽእል ንኣብነት ናይ ኤርትራ ሰብ ውትድርና ገዲፉ ንደገ ከይድ እዩ ዝፍትን እዲኹምሎ ደገ ምስከትካ ድማ መዓት ዕድላት ከምዚ ወዳሓትና ኻላካ ወድማ ኻላካ ሰብሲ ገለ ይገብር እዩ ብሓርቲ ኤርትራዊ ብነፍሱ እውን ናይ ስራሕ መንፈስ ዘለዎ እዩ ኣብ ኢትዮጵያ ግን ነቲ ውትድርና ገዲፍካ ስራሕ ንኽትረክብ ወይ እውን ሂወትካ ንኽትመርሕ ከቢድ እዩ ነዚ እጂ ከምዚ ክንዛረብ ከለና ንምግናን ክመስል ይኽእል እዩ ኣብ ኢትዮጵያ ተራ ሰብ ሂወት ንኽመርሕ ከቢድ ምዃኑ ምርዳእ የደሊ ብዙሕ ሰብ ኣለና ክብሉ ከለዉ ከም መጃሃርዳ እዮም ዝጥቀሙሉ እምበር ሰብ ኣዝዩ ሕሱር እዩ ኣዝዩ ሕሱር ሰብ ኣይኮነን ኣብዚ ሕጂ ተረማሚሶምሉ ዘሎ ኣብቲ ኖርማል ዘለዎ ተሪኻ መዓት ስራሕ ዘይብሉ ፅኢል ኣብ ፅርግያ ዝውዕል ሰብ ብዙሕ ኢኻ ትርኢ ኣነ ብዙሕ ክልተ ሰለስተ ግዜ ስለ ዝኸድኩ ተዓዲ ክሪኦ ከለኹ እቲ መንእሰይ ፅኢሉ ከፍ ኢሉ ኣብ ኣንጎሎ ተፀጊዑ ዝዕልል መዓት መንእሰይ በዚ ገለ ዝገብር ትርኢ ኢኻ ከምዚ ዓይነት ምስቲ ሳዋን ገለን ዘለና ንሕና ከምኡ ኣይትርኒ ኢኻ ብኤርትራ ዳርጋ እቲ መንእሰይ ኮፍ ኢሉ ክዕልል ወይ ተኣኻኺቡ ገለ ከምዚ ሓንቲ ቁም ነገር ዘይብሉ ኮይኑ መይቢ ቀደም ንኣሸ ከለና ንርኢ ነርና ክሳብ 94 ቆልዑ ዝነበርና ንዝክሮ ኢና ድሕሪኡ ግን እቲ ሰብ ሳዋን ገለን ስለ ዝኸይድ ፅኢሉ ተኣኻኺቡ ቁም ነገር ዘይብሉ ሓጋይን ክረምትን የለን ብሓፈሻ ብልፅግና ዘገጥሞ ዘሎ ብድሆታት ድማ ቀሊል ክኸውን ከም ዘይኮነ እዮም ዝነግሩ ዘለዉ እዚ ማለት ግን ንብልፅግና ነቲ ሕልምታት ናቱ ነቲ ናይ ኩናት መንፈስ ናቱ ጠጠው ከብልዎ ይኽእሉ ወይ ጠጠው ከብለ ይኽእል እዚ ክንብል ክብል ኣይደፍርኒ ምክንያቱ ናይ ኩናት ፍሉይ ዘለዎ ስርዓት ምዃኑ ምግንዛብ ከድልየና እዩ ስለዚ ህወሓት ሕጂ እውን መጠንቀቕታታት ይብለው ሰራዊት ኢትዮጵያ ካብ መላእታ ሃገር እናተሸምረረ ናብ ትግራይ ንወራሪ ግስግስ ኣሎ ክብል ተዛሪቡ እቲ በዓል መዝሕ ህወሓት ወሲኹ መንግስቲ ትግራይ ኮነ ህወሓት ምስ ሻዕብያ ዝኾነ ዓይነት ዝምድና ኣይመስረትናን ክብል ነቲ ብዛዕባ ጽምዶ ዝውረወረ ነፂግዎ እዚ ከምዚ ኢሉ እንከሎ ምስ መንግስቲ ፌደራል ርክብ ሙሉእ ብሙሉእ ከም ዝተቋረፀውን ህወሓት ኣፍሊጡ እዩ እቲ ላዕለዋይ በዓል መዝሕ ህወሓት ንኣገልግሎት ዜና ፈረንሳይ ኤኤፍፒ ብረቡዕ ከም ዝገለጾ ሰብ መዚ ፌደራል ኢትዮጵያ ኣብ ልዕሊ ትግራይ ውግእ ንምክያድ ይዳለዉ ከም ዘለዉ እዚ ድማ ሓዱሽ ስጋኣት ግጭት ከም ዝፈጠረን እዩ ገሊጹ ትግራይ ካብቲ ንክልተ ዓመታት ዝቐጸለ ሓይልታት ፌደራል ምስ ምልሻታት ኣምሓራን ሰራዊት ኤርትራን ብምዃን ምስ ሓይልታት ትግራይ ኣብ ዝገጠመሉ ኩናት ኣብ 2022 ኣቋፅራ ኣውሮፓውያን ወፅያ ዝበለ ኤኤፍፒ ብመሰረት ገምጋም ሕብረት ኣፍሪካ ድማ ኣብቲ ግጭት እንተወሓደ 600,000 ሰባት ተቐቲሎም ኢሉ ኣብዚ ሕጂ እዋን ብበዝሒ ናብ ዶባት ትግራይ ዝፅጉዑ ዘለዉ ሓይልታት ፌደራል ንሶሙናት ኣብ ዶብ ትግራይ ዓሪዶም ይርከቡ ሓይልታት ትግራይ እውን ኣብ ዶባት ትግራይ ተዋፊሮም ኣለዉ ክብል እዩ ኤኤፍፒ ፀብፂቡ ዘሎ ሰራዊት ፌደራል ካብ ኩሉ ኩርናዓት ኢትዮጵያ ናብ ትግራይ ይግስግሱ ኣለዉ ትግራይ ድማ ብሰራዊት ፌደራል ከምዛ ዝብልዋ ዘለዉ እዩ ሓደ ቅዱስ ኤርትራዊ እንታይ ኢሉ ኣውፅኡ መስለኩም war statistics ናይ ብልፅግና I'm extremely jealous of those of you who are 100% certain there will be no war between Ethiopia and Eritrea anytime soon. ኣነ በዞም ኩናት ኣይክህሉን እዩ እናበልኩም ኣብ መንጎ ኤርትራን ኢትዮጵያን ኩናት ኣይክህሉን ኢልኩም ገምጋማት ትህቡ ዘለዎም ብጣዕሚ እየ ዝቐኒ ኢሉ ምክንያቱ ብፍላይ ድማ 100 ካብ 100 ኩናት ኣይህሉን እዩ ትብሉሲ ተቕንኡን ኢኹም ኢሉ ወላ 75 ትብሉ 67 ትብሉ ገለ እናበለ ብዙሕ ኩነታት እዩ ዝህብ ምክንያቱ ነዛ ፋይል እዚኣ እንተሪኢኹማ ሓንቲ ፋይል ኣላቶ ብዚኣ where is it እዚኣ እንተሪኢኹማ ኣብይ ኣሕመድ ኣብ ስልጣን ካብ ዝመፅእ ስታቲስቲክስ ናቱ ራእይዎ ይብላ ኣሎ መጀመርያ እንታይ ይብላ ኣሎ 2018 ኣብ ስልጣን ክመፅእ ከሎ 1200 ሰባት ተቐቲሎም 1.4 ሚልዮን ህዝቢ ድማ ካብ መነባብሩ ተመዛቢሉ 2019 እቲ ሞት ናብ 2500 ደይቡ 500,000 ድማ ተመዛቢሎም 10 ክኾን ከሎ 2020 10,000 ሰብ መይቱ ወይ እውን መይቱ ቆሲሉን ካዥዋልቲስ ማለት ዝሞትን ዝቆሰለን እዩ 1 ሚልዮን ዝኸውን ይመዛበል 21 150,000 ሞቱ ቆሱልን ማለት እዩ 5 ሚልዮን ዝኸውን ድማ ተመዛቢሉ 22 450,000 ሞቱን ቆሱልን ክኸውን ይኽእል ካዥዋልቲስ ዝተጎድኡ ማለት እዩ 2 ሚልዮን ድማ ተመዛቢሉ 23 2,000 casualties 1 ሚልዮን ዝተመዛበለ 24 4,000
ዝሞቱን ዝቆሰሉን 387 ድማ ዝተመዛበሉ 25 ድሮ ተዝሓለፈት ዓመት ማለት እዩ 3000 ሞታት 300,000 ድማ ዝተመዛበሉ ስለዚ ብልጽግና there's only one thing ሰባት ምርባሽን ፋሕበትን ምእታውን ቀንዲ ትዝኽእሎ ነገር እዩ ካለ ነገር ክጽበኸ ይትኽላ ኩናቱን ወረ ኩናትን ንአብይ አሕመድን ብልጽግናን ከም ኖርማል ነገር ይንዑ እጂ ኣብቲ ውሽጢ ኢትዮጵያ መዓት ፀገም እዩ ዘሎ right now ነዚ ሪፖርት ክንገብር ከለና ስለዚ እቲ ኩነታት አብይ አሕመድ ክገድፎ ዝኽእል ወይ ክቕይሮ ዝኽእል ነገር ክህልዎ ክጽበዮ ብዙሕ ትኽእል ነገር እውን የለን እዮም ዝብሉ ዘሎ ካብዚ ብኻልእ መንገዲ ገምጢሎም ክሪእዎ ከሉ ድማ እንታይ ይብሉ ኣለዉ ብልጽግና እዚ ሕጂ ወሪድዎ ዘሎ ናይ ዓቕሊ ጽበ ዘረባታት ካበይ ከም ዝመጽእ እውን ምግንዛብ ከድልየና እዩ እንታይ ከሪእኩም ደልየለኹ ካልእ ስታቲስቲክስ እውን ኣብዚ ሕጂ ዝወሃብ ዘሎ ከሪእኩም ክፍትን እየ ምክንያቱ ንሓቅነቱ ንግዜ ክንገድፎ ኢና ግን ኣብዚ እውን ሓደ ዘረባ ኣሎ የሚጓዘው የአብይ አህመድ ወራሪ ጦር ለሳምንታት ተጉዞ ከተከማቸበት የትግራይና የአማራ ክልል ድንበር አካባቢ በከፊል ተቀንሶ ወደ መሃል ሀገር ጉዞ ጀምሯል። ዋይ ለምን የአብይ አህመድ ጦር ወደ ትግራይ ከሄደ በኋላ ከትግራይ እንዲመለስ ሆነ የሚለው ነገር በጣም መሰረታዊ ይመስለኛል። እዚህ ጋር ነው የኔ መረጃ የሚመጣው። አብይ አህመድ ተከድቻለሁ ብሎ ያስባል በጦር የአማራ እና የአገው ጀነራሎች ከርተውናል ብለው እንደገመገሙ ከትናንት ወዲያ ሰምቻለሁ። ንሓቅነቱ ንግዜ ክንገድፎ ኢና እንታይ ዝበሃል ዘሎ አብይ አሕመድ ገለ ክፋል ነቲ ንሰሜን ኣበጊስዎ ዘሎ ሰራዊት ክመልሶ ጀሚሩ ከም ዘሎ እዩ ዝንገር ዘሎ እቲ ምክንያት ድማ ተጠሊመ ወይ እውን ተኻሒደ ዝብል ገምጋም ወይ እውን ሓሳብ ከም ዘለዎ እዮም ዝነግሩ ስለዚ so many things ብዛዕባ እዚ ተኻሒደ ተጠሊመ ፀላእቲ ከም ዝኾይኖምኒ ኩስቶን ተሸራሪኾም ክሃርሙኑ ይደልዩ ዝብል መንፈስ ኩሉ ግዜ እዩ ዘለዎ ግን እቲ ሓቂ ግን ከምኡ ይኮነን እቲ ሓቂ ከምዚ ይመስል እዮም ዝብልዎ ሰውየውን ዝም ብዬ እንደዚሁ ቁጭ ብሎ ሳየው እና ስለ ትግራይ ሲናገር ዝም ብሎ ስታየው እንደዚሁ ሳየው አብይ አህመድን ከስንት ሰው የተጣላ ይመስላል ጓደኞቹ ከነበሩ ሁሉ ጋር ተጣልቶ ነው ሁሉም ጥፋተኞች ናቸው እኔ ነኝ ትክክል እያለ ያለ ከኤርትራ ጋር የሰላም ስምምነት ወርቅም ነው ሜዳሊያ ሳይቀር ዓለም አቀፍ ሽልማት አግኝቻለሁ ብሎ ሲናገር የነበረው ያ ስሜታዊ ንግግሩ መቼም ሁላችንም እናስታውሰው ነው። ዛሬ ጦርነት ገባለው ባይ ነው ከኤርትራ ጋር ከህወሓት ጋር እንደመጣ ታስታውሳለህ ወደ ስልጣን እንደመጣ ቲም ለማ እንታይ እዮም ዝብሉ ዘለው እዚ ሰብ እዚ ብዙሕ ግዜ ብዙሓት ሰባት ከም ዝተጠልመ ከም ዝተኻሓደ ገይሩ እዩ ዝዛረብ ግን ብግዳ ሓቂ ድማ ክትሪኦ ከለኻ ኩሎም ኣዕሩኽቱ ዝነበሩ ዝገደፍዎ ሰብ እዩ እዚ ድማ ኩሎም ኣዕሩኽቱ በብሓደ እናገደፍዎ እንድሕሪ ኸይዶም እቲ ባህርያቱ ድማ ዝንሪዮ እንተለና መን እዩ ክሓዲ መን እዩ ሓሳዊ መን እዩ ጠላም መን እዩ ተንኮለኛ ንምግምጋሙ ከቢድ ኣይኮነ ምክንያቱ እንተወሓደ ብወገን ኤርትራ እንተሪኻዮ ንኤርትራ ኣብ ልዕሊ ኤርትራ ብዛዕባ ኤርትራ ዝብሎ ዝነበረን ብዛዕባ ኤርትራ ዝኾኖ ዝነበረን ዝበሃል ዝነበረን ካል ነገር እዩ ምስ ፕሬዚደንት ኢሳያስ እታ ፕሬዚደንት ኢሳያስ ትበሃል ከቢዳቶ ኢሱ እናበለ ዘይ ዲፕሎማስያዊ ፕሮቶኮል ማለት እዩ ሓደ መራሒ ናይ ሃገር ንኻልእ መራሒ ናይ ሃገር ከምኡ ኢሉ ክፅውዖ ኣይንፈልጥን ኢና ዋላ ክንምንታይ እተን ሃገራት መሻርክቲ ኹና ኣብ ፕራይቬት ለይቶም ክበሃሉ ክእሉ ዓብይላ ማይክሮፎን ግን ኢሱን ገለመለን ዝብል ዝነበረ ሰብ ሎሚ ንኤርትራ እንተዘየጥፋእኹ ንኤርትራ ነዚ ስርዓት እዚ ተስፋ ዘይብሉ ስርዓት እዩ ንኢትዮጵያ ድማ ፀገም ዝፈጥር ዘሎ እዩ እናተባሃለ ዝኽሰስ ዘሎ እዩ ስለዚ እንታይ ኢና ንርኢ ዘለና ንኩሎም እቶም ኣብ ስልጣን ደምፅዎ ዝደገፍዎ ዝሓብሓብዎ ምስ ደው ዝበሉ ንኩላቶም በብሓደ ክጠልሞም ኢና ንርኢ ዘለና ስለዚ ንኩላቶም ድሕሪ ትጠልም ኣለኻ ወይ ካብ ኩሎም ክሕደት ከጋጥመካ ይክእልኒ ሜይቢ it is also your problem ይብለው ካልእ ምናልባት ንስ ግዜ ክረአ ዝኽእል ኮይኑ ይስማዓኒ ግን ሓደ ሓደ ዝብልዎ ዘለዉ ዘረባ እውን ክንሰምዕ ኢና ንዓቢ እቶም ፋኖ ኣብቲ ናይ ብኩሉ መንገዲ እዮም ዝኸስዎ ዘለዉ እቲ ክሲ ድማ ሓደ ኣብ ጋምቤላ ኣብዚ ናይ መን ኢኻ ትብሎ ኣብዚ በዓል ሻሸመነ ዝብልዎ ድዩ ኣርሲ ዝብልዎ ኣብ ልዕሊ እቶም ኦርቶዶክስ ዝወርድ ዘሎ ብዙሕ ክስታት እዩ ዝፈጥር ዘሎ ድሓን ንሱ ፀኒሕና ኣብዚያ በዓሉ ዝብሎ ዘሎ ክንሰምዕ Welcome to the Eastern Nation.
is no longer defined only by tanks, aircraft, or soldiers on the ground. Soldiers' pockets, smartphones, messaging applications, and social media platforms capable of transmitting information across the globe with warning to its members, emphasizing the growth. ብልጽግና ንሰራዊቱ ዓብይ መጠንቀቕታ ኣመሓላሊፉ ከም ዘሎ እዩ ዝንገር ዘሎ ንሱ ድማ ምስቲ ዘሎ ናይ ቴሌፎን ናይ ኢንተርኔት ኣጠቃቅማ መሰጃት ኣጠቃቅማ ሶሻል ሚድያ ኣጠቃቅማ ብዙሕ ምስጢራት ናቱ በዚ መንገዲ እዚ ይወፅእ ከም ዘሎን ስለዚ ኣመሓላልፋ ናይ መልእክትታት ልዑል ጥንቃቄ ክገብሩ ከም ዘለዎምን ፀላእቶም ብዝተፈላለየ መንገዲ መንጢሎም ሓሳባት ክወስዱሎም ከም ዝኽእሉ እዩ ዝነግር ዘሎ እዚ እንታይ ደረየካ ሓደ ካብቲ ንሪኦ ዘለና ዋላ እውን ኣብቲ ናይ ትግራይ ሓይልታት እውን ዝረአዩ እቲ ሶሻል ሚድያ ስለ ዘሎ ኩላቶም እንታዮም ዝኾኑ ዘለዉ ብዙሕ ግዜ ኣብ ሶሻል ሚድያ ዋላ እውን ብዋትሳፕ ብቴሌግራም ስደድ ኢንክሪፕትድ እዮም እዞም መልእክትታት እዞም ሰባት እዞም መልእክትታት እዚኣቶም ዕፅዋት እዮም ክትብል ትኽእል ኢኻ ግን ናይ ሰራዊት ድማ ሃይ ሴኪሪቲ ዘሎ ሓበሬታ ዘይተመሓላለፍቲ ኮይንካ ሓሊፉ ከይዱ ፀገም ክመፀካ ይኽእል እዩ ዝብል ዘረባ ንሰማዕ ኣለና እሱ ድዩ እቲ ፀገሞም ካብ ካሊእ ድዩ ዝብገስ ዘሎ ፀገሞም ብልፅግና ፀገም ከም ዘለዎን ፀገሙ ድማ ኣብ ሰራዊቱ ምስጢራት ቀልጢፉ ከም ዝወፅእን ነዚ ምስጢራት ንምዕፃው ድማ ቴክኖሎጂ ከማዕብለ እዩ ዝብል ዘሎ ኣርቲፊሻል ኢንቴሊጀንስ ከማዕብለ እዩ ዝብል ዘሎ ጉድላክ ዊዳት ኢና ክንብሎ ንኽእል ካብዚ ኩሉ ፀገማት ናይ ኤርትራ ሓደ ካብቲ እቲ ዲጂታል ላንድስኬፕ ኤርትራ ምስቲ ኩሉ ብኣሜሪካ ብእስራኤል ብካልኦት ትፅላኦ ያ ፅቡቅ ጌርና ክንዛረበላ ኢና ምክንያቱ ሓንቲ ካብተን ኣገደስቲ ነጥብታት ኮይና ክትረአ ዘለዋ እያ ኤርትራ ብብዙሓት ሓይልታት ታርጌት ሃገር እያ እዚ ድማ ነቲ ዘለና ፀገም ንኸጉልሕ ወይ እውን ነቲ ፀገም ዘለና ኣስተማቕርዎ ክብል ኢለ ይኮንኩን ትዛረብ ዘሎ ኣብዚኣ ፅቡቅ ጌርኩም ክትርድኡን እውን ተስፋ ገብር ኤርትራ ኢንተርኔት የብላን ናይ ቴክኖሎጂ ፀገማታ ድማ ኩልና ንፈልጦ እዩ ምስቲ ኩሉ ናይ ቴክኖሎጂ ፀገም ዝፈጥረልና ዘሎ ኢልና ንዛረቦ ገለ ክፋል ግን ኣድቫንቴጅ ኣለዎ እዩ እንታይ እሱ ድማ ኤርትራ ምዚ ናይ እስራኤል ፀገም ናይ ኢማራት ፀገም ናይ ካልኦት ፀገማት ዘለዋ ዲጂታሊ ኦፕን ሶሳይቲ እንተዝነብር ነይሩ ክፉት ዝኾነ ኢንተርኔት እንተዝነብሮ እቲ ሃገር ምስጢራት ናቱ ክሳዕ ክንደይ ሽግር መገጠመት መንግስቲ ካብዚ ሕጂ ዘለዎ ንላዕሊ ማለት እዩ ስለዚ ኣናሎግ ምዃኑ መብዛሕትኡ ትስራሖም ብድምፆም ብካልእ መንገዲ ስለ ዝገብርዎ ምስጢራት ናይ ሻዕብያ ንክትፈልጦ ኣዝዩ ከቢድ እዩ ንምንታይ ከምኡ ዝብለኩም ዘለዎ ኣብ ኢራን ዘጋጠመ ኩነታት ዘኪርኩሞ ዶ ዝዓበየ ቅትለት ናይቲ መራሒ ናይቲ ሃገር ነቲ ትራፊክ ናይቲ ሃገር ነቲ ትራፊክ ናይ ኢራን ናይ ቴህራን ብሙሉእ ከሺፎም ንዕኡ ሃክ ገይሮም ንብሙሉእ እቲ ሰርቬይለንስ ናይቲ ሃገር ተኸታቲሎም ምንቅስቃሳት ናይቲ ሱፕሪም ሊደር ኣሊ ኸመነ ከምኡ ድማ እቶም ቦዲጋርድ ናቱ ምስኡ ዝቐርቡን ዝኸድዎ እዮም ንዕኡ ብኣርቲፊሻል ኢንቴሊጀንስ ዝለዓለ ኣናላይዝ ገይሮም ኣበይ ክራኸቡ ከም ዝኽእሉ ንምንታይ ክራኸቡ ከም ዝኽእሉ መነመን ክመፁ ከም ዝኽእሉ ከመይ ከም ዝኽእል ገምጊሞም ኣቐዲሞም ቅድሚ ንቀዳም መጥቃዕቲ ክገብሩ ሓደ መዓልቲ ኣቐዲሞም ዕለት 5 ቀዳም መጥቃዕቲ ክገብሩ ሶኒ ምድሪ ነተንያሁ ናብ ዶናልድ ትራምፕ ደው ኢሉ ከምዚኣ ኩነታት ኣላ ኢልዎ ትራምፕ ድማ ዓወት ክረኽበላ ዝኽእል ቀልጢፉ ኣብ ሓንቲ መዓልቲ ክውዳእ ዝኽእል ኮይኑ ስለተሰምዖ ሕራይ ኢልዋ እዩ ስለዚ እቲ ስቶሪ እንታይ ማለት እዩ ኤርትራ ምስቲ ዘለዋ ናይ ኢንፍራስትራክቸር ፀገም ፅቡቅ እዩ ካብ ፀላእትና ክከላኸለልና ፀላእትና ከይፈልጡና ገለ ክብል ኢለ ኣይኮንኩን ግን እንተወሓደ ናትካ ኢንፍራስትራክቸር እንተዘይብልካ ናትካ ቴክኖሎጂ እንተዘይብልካ ወይ እውን ምስ ቻይና ቀሪብካ ክትገብር ተዘይኪልካ ወላ እውን ቻይና እውን ረብሓታት ናቶም ዘቐድሙ እዮም ክሳብ ሕጂ ንሳቶም ጠሊሞም ንፀላእዮም ጎልኢትዮም ክንብል ኣይንኽእልና ግን ብኩሉ መንገዲ ክትሪኦ ከለካ ድማ ከምቲ ንሕና ንጥመቶ ከምቲ ንሕና ነብሎ ቴክኖሎጂ ናትና ቴክኖሎጂ የድልየና ጥራይ ዘይኮነስ ጥንቃቐ ዘለዎ ቴክኖሎጂ ክንሕዝ ክንክል ኣለና ዝብል ኣብ ከምኡ ዝብል መደምደምታ እውን ከብፅሓካ ዝኽእል ኩነታት ኢና ንርኢ ዘለና ሕጂ ነዛ ርእሲ እዚኣ ንእሽተይ ሽፍቲ ክንገብራ ኢና ስለምንታይ እዚ ሕጂ ንሪኦ ዘለና ኩናት ብኩሉ መንገዲ ክትሪኦ ከለካ ንኤርትራ ጥራይ ዘጋጥም ዘሎ ኩነታት እውን ኣይኮነን ብፍላይ ኤርትራ ካብ ኢትዮጵያ ካብ ብልፅግና ወራር ክመፃ ይኽእል እዩ ዝብል ዘረባ መዓልታዊ ኣብ ዝጋማ ዳሓሉ ዘሎ ንኤርትራ ጥራይ ድዩ ብድሆ እዚ ክትጋጥም ዝኽእል ወይ እውን እቲ ኣብ ኢራን ምስ እስራኤል ምስ ኣሜሪካ ከምኡ ድማ በዓል ኢማራት ቀጠር ገለመለ ዘጋጥመን ዘሎ ስዑድያ ዘጋጥመን ዘሎ እዚ ጉዳይ እዚ ንኤርትራ ወይ እውን ንኣፍሪካ ብኸመይ ይፀልዎ ንብልፅግና ድማ ብዓብዩ ብኸመይ ክፀልዎ ይኽእል እስከ ናብኡ ንስገር መጀመርያ በዚያ ንጀምር The Middle East is at war, triggered by the US-Israel airstrikes on Iran. Now, East Africa is facing significant economic turbulence since it relies heavily on imported petroleum.
Brent crude prices have jumped sharply since the airstrikes began. We anticipate an increase in the cost of fuel. But I'm also certain, as we've had also some information from the Uganda National Oil Company, that the country has enough stock to shoulder us for some time. Kenya has assured its citizens that it has enough war reserves to last at least 2 months. But can the East Africa region cope with a prolonged war in the Middle East? Welcome to the flip side. The Strait of Hormuz is a ሕጂ ሓደ ካብቲ ቀንዲ ክዝረብን ሜይን ቶፒክ ናኾነ ዝመፅእ ዘሎ እንታይ ዝብል ኣርእስቲ እዩ ሃገራት ኣፍሪካ ካብዚ ኩናት ናይ ማእከላይ ምብራቕ ክንዲ ምንታይ ክፅለዋ ይኽእላ ክንዲ ምንታይ ከነዚ ኩነታት እዚ ክሰግርኦ ይኽእላ ማለት ሕጂ መራሒ ናይ ኬንያ ከምኡ ናይ ዩጋንዳ እንታይ ይብሉ ፀኒዮም ናይ ኬንያ ንክልተ ወርሒ ዝኸውን ሪዘርቭ ኣለና ይብል ፀኒዩ ዋይስ ቲንግ ለባም ነገር እዩ እንተለዎ ኤርትራ ናይ ክልተ ወርሒ ናይ ወርሒ ይህልዋ ዶ ንዝብል መቸም ኤርትራ ኣለዋ የብሉን ኣይፈልጥን እየ ከም ኤርትራ ዝኣመሰለ መንግስቲ ከም ናይ ኤርትራ መንግስቲ መዓት ፈተና ዘለዎ ነዳዲ ንዝተወሰነ ግዜ ከንቀሳቅሶ ዝኽእል ሪዘርቭ እንተዘይብሉ ደና ውጋእ ይክእሉን እዮም ሻዕብያ ክንብል ንኽእል ማለት ኣብ ሂወቶም ዝፈልጥዎ ነገር እንተሎ ዕፅዋን ክባን እዮም ኩሉ ግዜ ምስተዓፅው እዮም ዘን ዝሓለፈ 30 ዓመት ኩሉ ርዮም እዮም ስለዚ እንታይ ከጋጥሙ ከም ዝኽእል ኩናት ተጀሚሩ እስራኤል ካል እንታይ ገብር ከም ዝኽእል ስለ ዝፈልጡ ንንተዋሓደ ንሕማቅ ግዜ ክኾኖም ዝኽእል ነዳዲ ሒዞም ኩሉ ተስፋ ገብር እቲ ቀንዲ መፍትሒ ክኾነና ዝኽእል ሶላር ኤነርጂ እንድዩ ናብ ፀሓያዊ ኤነርጂ ክንሰግር ኣለና ዘብል እውን ሓደ ከምኡ እዩ ምክንያቱ እቲ ነዳዲ እናኸበረ ከይድ ከሎ ንኤርትራ ምክንያቱ ኤርትራ ሓደ ቁጠባ ናይ ኤርትራ ምንጭቶት ናቱ ኣብ ሓደ ነገር ጥራይ ዝምርኮስ እሱ ድማ እዚ ማዕድናት ጥራይ ኤርትራ ኤክስፖርት ትገብር ካል ነገር የብላን ክሳብ ሕጂ ዘለና ኦፍኮርስ ናይ ዲያስፖራ ረሚተንስስ እዚ ንሕና ገንዘብ ንሰዶ ኣባበርክተሎ ኣብቲ ቁጠባ እዚ ግን ንሕና ነዳዲ ከቢሩ ወይ ነዳዲ ሓሲሩ ኢልና ንገድፈ ነገር ኣይኮነን ንስድራና ንክነብሩ ንሰዶ ስለዝኾነ እሱ ክቕፅል እዩ ካልእ ነቲ ቁጠባ ከንቀሳቀስ ዝበሃል ግን ማዕድናት እዩ የስ ወርቂ ከቢሩ ኣሎ ስለዚ ኣይዶነ ብማርኬት ፕራይስ ሸጥዎ እንተኮይኖም ኣታዊታቶም ዓብይ ይኽእል እዩ ግን ናይዚ ኩሉ ዘለዎም ድማ በቲ ነዳዲ ድማ ክጠፍእ ክእል እዩ ምክንያቱ ነዳዲ ወላ እንተለካ እውን ከቢሩ ስለ ዘሎ ብሕፅር ዝበለ እዚ ሕጂ ንሪኦ ዘለና ናይ ነዳዲ ጉዳይ ንብዙሓት ሃገራት ክልክም ዝኽእልን ንብዙሓት ሃገራት ኣብ ሽግር ከውድቕ ዝኽእልን እዩ ወላ እውን ነተን ደሓን ኣለዋ ደሓን እየን እዚአንሲ ነገራት ክፃወራ ይኽእላ እየን ዝበሃላ ዝነበራ ኣብ ከቢድ ዝኾነ ሽግር ወዲቐን ከም ዘለዋ ከሪአኩም እየ መን እያ ካብዚኣተን ግብፂ ፓውንድ ናታ መሊሱ ፓውንድ ድኸውን ኣሎ እዮም ዝብሉ ዘሎ ናይ ሓደ ሚድያ እንታይ ኢሉ ወፂኡ ነይሩ ግብፂ ፕሬዚደንት ናይ ግብፂ ዓብዱልፈታሕ አልሲሲ ስቴት ኦፍ ኒር ኢመርጀንሲ ሃገሩ ኣብ ከባቢ ናይ ተጠንቀቕ ግዜ በፂሓ ከም ዘላ ምክንያቱ እዚ ኩናት ናይ ኣሜሪካን እስራኤልን ናብ ኢራን ዝገበረዎ ንዓታቶም ፀገም ፈጢሩሎም ኣሎ ብኸመይ Egyptian President Abdel Fattah al-Sisi says his country is in an economic state of near emergency as a result of the Middle East war. The Arab world, this most populous nation, has been physically impacted by the US and Israel war. كذي أنت أبي تحسيبهم زلوا دولار ناتهم دارجا نشمن تورحي أبز تحت درجة بتشكم زلون. Egypt's import dependent economy has proven highly sensitive to fluctuations. كم دما بزوج نجارات كاب ندادو كالو تجارات import أب مقبار زمركوس لزغني كبيت أجا مجات مولو زين هجرات عرب دما أزين أجا دستيان نجبسي عبكو طبعاً شركة نتاتهم مسؤومي كويت بلو قطر بلو سعودية بلو إمارات بلو عمان بلو كلاتهم بفلايتهم تعاطيهم زلوا مالتي سلازي كتباناتهم أب كبيد درجة وديقوم كم زلوا ينقر زلوا over the weekend CC has warned the war could spell troubles for the Suez Canal كمدما أبزنا Suez Canal دبال دلو حوت انتو جميرو نابدما كبيد أقام كمتصوم كم زغليز نقر زلوا بتقال من قد كرا خلو دما كالا حدا ريبورت دايزي حدا ريبورت أو تيوم مزنا برابزي انتاي زبل ناي حقرات عرب بزوري دوان زلو كنتات أب أفريقيا زقبرو زلو investment كقد فوي خلان زغم تري وزل لغميو انتاي زبل نيرو fault lines where was that report the Gulf states Turkey and Israel battle on the Red Sea now انتاي لم يمنيرا مسيلكم أبزيا نيرا إمارات أب أفريقيا قال كابتن زعبي investment زقبرو زلو the UAE alone is the fourth largest source of capital
on the continent. And the GCC pledges over the last few years have surpassed the EU and tripled Chinese pledges. ስለዚህ እዘን ሃገራት ዓረብ GCC ዝበሃላ ቀጠር ክኾን ይኽእል ባህሬን ክኾን ይኽእል ኩዌት ክኾን ይኽእል ኢማራት ክኾን ይኽእል ከምኡ ድማ ስዑድያ ኣብ ኣፍሪካ ዓብ ኣበርክቶ እዩ ነይርዎም እዚ ዝጎድል ዘሎ እዚ ኣጋጢሞም ዘሎ ብድሆ ድማ ነቲ ናይ ቁጠባ ኣበጋግሳ ናቶም ክገድፍዎ ስለ ዝኽእሉ ይብሉ ግርም በሉ እስኪ ገንዘብኩም ሒዝኩም ጥፍኡልና ጥራይ ገንዘብ ናይ ዓረብ ዘድሓነ የለን ትርፎ ዘፍረሰን ሃገራት ኣፍሪካ ብፍላይ ገንዘብ ናይ ኢማራት ከም እዮም ዝብሉ ዘሎ ናይ ኢማራት ገንዘብ ካብ ኣፍሪካ ምእላዩ ንኣፍሪካ ዓብ ፀገም ክፈጥረላ ይኽእል እዩ ሲሪየስሊ ሃገራት ተብርዝ ዘላ ገንዘብ እምበር ናይ ኢንቨስትመንት ጌራ ጅቡቲ ቀነ መራሕ ናይ ጅቡቲ እጁን ደጊሙ እስራኤል ንኣፍሪካ ክተፍርሳ ትደሊ እንተነራ ኮይና ብኢማራት ጌራ ትገብሮ ዘላ ኢሉ እጁን ሓድሽ መግለፂ ሂቡ ኣብ ሶሻል ሚድያ ክዘውር እየ ነይረ ስለዚ ኢማራት በዚ ሕጂ ወሪድዋ ዘሎ ኩነታት ክትመሃር ትኽእል እያ ተደይኮነት እውን ገንዘብ ናታ ሪፕራዮሪታይዝ ክትገብሮ ትኽእል እያ ንዝብል ንብልፅግና ይጉሄ ብልፅግና ይሕዘነሉ እምበር ንዓና ዝትንክፍ ንዓና ዝምልከት ኣርእስቲ ክኸውን ኣይክልኒ ስለዚ ሃገራት ዓረብ ካብ ሃገራት ዓረብ ብዙሕ ድጎማ ዝረኽቡ ዝነበሩ ኣብዚያ ዘላ could review overseas investments to ease financial strains caused by Iran war ስለዚ ናይታ ኣጋጢሞም ዘሎ ዳግመ ግምት ነቲ ኣብ ኣፍሪካ ክንገብሮ ኢና ዝብሉ ዝነበሩ ክገድፍዎ ይኽእሉ እዮም ስለዚ እዚኣ እውን ንብዙሓት ከተሻቕል ትኽእል ነጥቢ ኮይና ኣላ እቶም ብገንዘብ ዓረብ ዝነበሩ ካብ ካልኦት ዝልምኑ ዝነበሩ ወል ቀሲኖም ክሓድሩ ኣይክእሉን እዮም እዚአን ኣብ መስመር ዘለዋ እየን ካብኡ ናብኡ ዝቐረባና እንድሕር መፂና ኢራን ኣላ ሕጂ ዝረበላ ዘሎ ስለዚ ወተሃደራዊ ስጉምቲ ክትወስድ ትኽእል ኣሜሪካ ኢልና በዚ ናይ ማጋ ዶክትሪን ከምኡ ዝኣመሰለ ስጉምቲ እንድሕር ተወሲዱ ናይ ግሪንላንድ ፅባሕ ንጎ እንታይ ክመስል ይኽእል ኣብ ዴንማርክን ኣብ ኤውሮፓን እንታይ ስልዋ ክገድፍ እዩ ከመይ ከፀልዎ እዩ ንናይ ናቶ ዝምድና ናይ ውሽጢ ናይ ደገን ናይ ሜክሲኮ እንድሕር ከምኡ ደፊኡ ናይ ካናዳ እውን እንድሕር ደፊኡ እንታይ ስእሊ ክህብ ይኽእል ክኸውን ይኽእል ድዩ ፃዕበናቱ ኸ ከይተሓስበሉ ስጉምትታት ክውሰድ ይከኣል ድዩ ናይ ሜክሲኮን ናይ ፓናማን ናይ ኩባን ድሮ ናይ ኩባ ስጉምትታት ምስ ናይ ቬነዙዌላ ተኣሳሲሩ ውሰድ ኣሎ ናይ ኮሎምቢያ ከምኡ ክኸውን ኣሎ እዚኦም ዓለማዊ ኣመታቶም እንታይ እዩ ድሕር ቀፂሎም ከምዚ ቀፂሎም ፅባሕ ምናልባት ኢራን ክትውቃዕ እንድሕር ተባሂሉ ኢራን ተወቂዓ እንታይ ከምፅእ ይኽእል ኣብዚ ከባቢና ብቐረባ ክንሪኦ ንኽእል ኣብ ርሑቕ ዘሎ ግን ካብ ግሪንላንድ ጀሚርካ ክሳብ በዓል ኮሎምቢያ ተተወሲዱ ከምኡ ዓይነት ስጉምቲ እንታይ ክመስል ይኽእል እዚ ሕጂ ብሓይሊ ምእዳብ በሎ ዝኾነ ስም ክትቦ ትኽእል ኢኻ ኣብቲ ማጋ ዝበሃል ዶክትሪን ዝስራሓሉ ዘሎ ቱል እዩ ኢልና ወንሰዶ ንኣብነት ንሱ ጥራይ ግን ኣይኮነን ኣሜሪካ ሓያል ወይ ዓባይ ንምግባር ብከምዚኦም ዓይነት ስጉምትታት ጥራይ ዘይኮነ ነንበይኖም ኣመታት ዝሃቡ ተወስዱ ስጉምትታት ኣለዉ ንኣብነት ናይ ታሪፍ ወይ ናይ ቀረፅ ዝበሃል ከም ስጉምቲ ዝውሰድ ፀኒሑ ናይ ዘራይ ምዃን ንኣብነት ዘራይ ምዃን ከምዚ ናይ ደቡብ ኣፍሪካ ከምዛ ትሪእዋ ዘለኹም ኣብዛ ዝሓለፈት ኢንተርቪው ናቱ ዝሓቦ እዩ ነይሩ ነቲ ኣውትሉክ ወይ እውን ነቲ ኩነታት ናይ ዓለምና as we can see እቲ ካብታ ገምጋም ናቱ ድሮ ብዙሕ ተቐይሩ ኣሎ ናይ ኢራን ኣብ ፍርቂ በፂሑ ኣሎ ናይ ኩባ ድማ ኣብ መስርሕ ኣሎ ንኩባ ብዘይውግእ ክንሕዛ ኢና ኢሎም ኣሎ ምክንያቱ ነዳዲ ዝበሃል ናቦ ዝኣቱ ኩሉ ዓፅዮም ሞ ሕጂ ድማ ናይ ነዳዲ ጠቕላላ ሕፅረት ኣጋጢሙ ስለ ዘሎ ኩባ ኣብ ከቢድ ዝኾነ ዓዘቕትን ቅልውላውናት እያ ኣላ ከም ትሪእዎ ዘለኹም ኣብ ኤኳዶር ስጉምቲ ክወስዱ ጀሚሮም ኣለው ንካልእ ዕላማ እዮም ዝብልዎ ግን ወታደራዊ ምንቅስቃሳት ይገብሩ ኣለዉ ስለዚ እታ ናይ ግሪንላንድ ቁርብ ዝሒላ ኣላ ምክንያቱ እታ ናይ ኢራን ዓባይ ስለ ዝኾነት ብሓፂሩ እዚ ኩነታት እዚ ብብዙሕ መንገዲ ክትርጉሞ ትኽእል ኢኻ ሓንቲ ካብተን ብዙሓት ኣብዚ ናይ ቀርኒ ኣፍሪካ ተሓሒዞም ዝርእይዎ ዘለው ኢትዮጵያ ኣብዚ ቀረባ ናብ ኤርትራ ገፃ ወይ እውን ናብ ሱዳን ገፃ ስጉምቲ ክትወስድ ትኽእል እያ ብዓብዩ ግን ናይ ሱዳን ጉዳይ ማለት እዩ ሰራዊት ሱዳን ንኣንፃር ዳዕመ ሰሪዕ ዝገብሮ ዘሎ ምንቅስቃሳት ንከተትሕነ እንተኮይና ኢማራት ብመንገዲ ኢትዮጵያ ገይራያ ከተብሎ ትኽእል ስለዚ ኢትዮጵያ ምስ ኤርትራ እንተዘይተዋገድ ምናልባት ምስ ሱዳን ኩናት ከጋጥም ከም ዝኽእል እዚ ድማ እቲ ኢትዮጵያ ምስ ኣርኤስኤፍ ትገብሮ ዘላ ብካልእ መንገዲ
ግብፅን ኤርትራን ናብቲ ጉዳይ ትንከኣቱ ክደፋፍእ ከም ዝኽእል ዝብል እዚ ክሪቲካል ትሬትስ ትበሃል ኣካል ናይቲ ኣሜሪካ ናይ ኣይሁድ ዓብይ ፕላትፎርም ናይ ቲንክ ታንክ ዝበሃል እዩ ንሱ ዘውፅኦ ዘሎ እዚ Sudan recently accused Ethiopia of hosting RSF attack drones. እዚ ሱዳን ኣብ ዝሓለፈ ንኢትዮጵያ ድሮናት ካብ ዓዳ ተበጊሶም ንዳዕ መሰሪ ይሕግዙን ኣብ ውሽጢ ሱዳን ንሰራዊት ሱዳን ይሃርሙኹም ዘለውን ከሲሳ ነይራ እዚ ድማ ኢትዮጵያ had already allowed the RSF እዚ already ከም ርዱ ገይሮም ኢትዮጵያ ንዳዕ መሰሪ ወተሃደራዊ መደበር በቲ ኢማራት ዝድገፍ ማለት እዩ ኣብ ከባቢ ዶብ ኣብ ጋምቤላ ንክትገብር أفكرت الله حمزة أب إسرائيل حمشن زوجة صابرينا and Ethiopian Airlines may have seen us become directly involved كاتسولم لما زي بزح فلورز على بيجو Ethiopian Airlines ون أبزق دايزي يتكلوا كم زغل عين الجرالو سلزي زي كم أناليسيس يوم زري وزلو قال RSF rear basing in Ethiopia has enabled the RSF to open a second front. እቲ ኢትዮጵያ ዝሃበቶ ንዳዕ መሰሪ ወተሃደራዊ ቤዝ ድማ ነቲ ዳዕ መሰሪ ካብቲ ምዕራብ ናይ ሱዳንን ደቡብ ናይ ሱዳንን ወፂኡ በዚ ደቡባዊ ምብራቅ ወይ እውን በዚ ብሉ ናይል ዝበሃል ዞባ ሓድሽ ግንባር ከፊቱ ንሰራዊት ሱዳን ሕማም ርእሱ ክገብረሉ ኣኽኢልዎ ኣሎ which would link RSF supply lines in western Ethiopia to Blue Nile state and open a potential access of advance into Sudan's agricultural hub and toward major cities like the Nile including Khartoum. ስለዚህ እቲ ብምዕራብና ሱዳን ተፈጢሩ ዘሎ እዚ ኣብ ሓድሽ ግንባር ተኸፊቱ ዘሎ ከም ድማ ዳዕ መሰሪ መደበር ከፊቱ ዘሎ ኢትዮጵያ ነቲ ናይ ሱዳን ኩነታት ኣመና ከቢድ ክገብር ዝኽእል ምክንያቱ እቲ ስቡሕ መሬት ናይ ሱዳን ቡይ ዘሎ ካብኡ ድማ ንኻርቱም ገጽካ መጥቃዕቲ ክትገብር እውን ቀሊል እዩ ካብኡ ዝገደደ ድማ ንኻርቱም ዘስቲ ዲጋታት እውን ኣብቲ ከባቢ ስለ ዘሎ ብዙሕ ፅልዋ ክትፈጥረሉ ትኽእል ኢኻ ስለዚህ Ethiopia's support for RSF could cause the SAF and its external backers, Egypt and Eritrea, both of which are regional rivals of Ethiopia, to increase support for the SAF in this area or retaliate by targeting RSF supply lines. ስለዚህ ግብፅን ኤርትራን እዮም ዝብሉ ዘለዉ ቀንዲ መቀናቐንቲ ናይ ብልፅግና ነዚ ኩነታት እዚ ወይ ናይ ሰራዊት ሱዳን ክሕግዝዎ ክፍትኑ እዮም ተደለ ድማ ብካልእ መንገዲ ነቲ ናይ ዳዕ መሰሪዕ ሰፕላይ ቼንስ ወይ እውን ሎጂስቲክስ ናቱ ንምሕፃር ብዙሕ ስጉምቲ ክገብሩ እዮም ንግብፂ ድማ ሓንቲ ስጉምቲ ንላዕሊ ነቲ ዲጋውን ታርጌት ንዑ ኣመልኪታ ክትገብሮ ምንቅስቃሳት እውን ክሕይል ከም ዝኽእል ስለዚ ሳፍ ሰራዊት ናይ ሱዳን ድማ ምስ ህወሓት ብዘለዎ ዝምድና እውን ነቲ ኩነታት መሊሱ ከጋድዶ ከም ዝኽእል ስለዚ ኩሉ እዚ ኣብ ሰሜን ሱዳን ተባሂሉ ዝግበር ዘሎ ኩነታት ንብልፅግና ካልእ መርዘም ሒዙሉ ክመፅእ ካልእ ፀገም ሒዙሉ ክመፅእ ከም ዝኽእል ዝንገር ዘሎ ንቐፅል በዋናነት አንተንም ለማግኘት የፈለኩት በዚህ በኤችአር ጉዳይ ላይ በተያያዘ የአሜሪካ ምክር ቤት እያዘጋጀ ያለው የንዑስ ኮሚቴው እያዘጋጀ ያለው አንድ ሰነድ አለ። ሰነዱን በተመለከተ የድጋፍ መግለጫ ወይም ደብዳቤ ልካችኋል። እስቲ ምንድነው የላካችሁት? አመሰግናለሁ መሳይ፣ እንኳንም ተገናኘን። እንግዲህ በዚህ በኤችአር 937 እና አጠቃላይ በዲፕሎማሲ ስራዎችን ለመስራት የጀመርናቸው ብዙ ስራዎች አሉ። እነዛን ፈጥር በሚችል ፋኖ ድማ እንታይ ገይሩሎ እዮም ዝብሉ ዘለው ናብ ዶናልድ ትራምፕ ዋይት ሃውስን ደብዳቤ ሰዲዶም ዘሎ ነቲ ኤችአር ማለት ናይ ሂውማን ራይትስ ዝብል ሓድሽ ቢል ኣብቲ ናይ ኣፍሪካ ዴስክ ዝዘውር ዘሎ ወይ ዝስራሓሉ ዘሎ ዓብይ ኣሕመድ ብሂውማን ራይትስ ቫዮሌሽን ንክኽሰስ ፋኖ ናቱ መልእኽቲ የመሓላልፍ ከም ዘሎን ናቱ ደብዳቤ ከም ዝፀሓፈን እዚ ሕጂ ምስ ምንታይ ተሓሒዝካ ክትሪኦ ኣለካ ንብልፅግና ብናይ ትግራይ ጉዳይ ዓበይቲ ከይዛት ኣለዉ ክንብል ከለና ኣብ ክልል ኦሮሚያ ኣብ ህዝቢ ኣምሓራ ዘጋጥም ዘሎ ድማ ስምዑ ኦላ በነጃል መሮ የሚመራው የኦሮሞ ነጻነት ሰራዊትን ብሎ ከ2011 ጀምሮ አስገድዶ መድፈር፣ ማገት፣ መሰወር፣ ማጥፋት፣ መግደል፣ የተለያዩ መዝረፍ፣ የተለያዩ ነገሮችን 10 ተጎጂዎችን በምስክርነት አካቶ ማለት ነው እዛ ውስጥ የነበሩት። አያችሁ እንዲህ አይነት ክስ በታጣቂዎችም ላይ ይቀርባል፣ ይመዘገባል። የሚለቅ ነገር አይደለም። ከም ትሪእዎ ዘለኹም እዚ ፀብፃብ ትሪእዎ ዘለኹም ካብ ኣምኒስቲ ኢንተርናሽናል ዝወፀ ፀብፃብ እዩ። ነቲ ኦላ ዝበሃል ዘሎ ወይ እውን ነዚ ዕጡቕ ምልሻ ናይ ኦሮሞ ማለት እዩ ዕጡቕ ተዋጋኢ ናይ ኦሮሞ
أبلي إثيوبيا بزح عمت كم زفتنن بزح جبنات كم زجبر زنبرن الزوم ناي فانو ميدياتات وين كلهم تديبلنا كفيلاوي أتي شناز بحال نبعلو بلتقنا يوم زبلو إذا نجرزي أما نقوم زلو بزح في اللياتو كردانا يكن لجن أزي قبل على الحزب محرا زوردن ويون قبل الإثيوبيان وريدو زلو بلتقنا نبعلو أبزو قدايزي تحت هاتيو ولا قاتي أولا زبحال ويون شنة نزو قدايزي كاتيجوري كلي ريجكت بملو إنا نسكو أي وعلناين نعنا زي مفلات زوم أو يجليلو نتقول داي تدما نابلت جنا جز خصوصا قاعد فتنة كم ريزل نتقول داي زياتهم دوم ناي ميديا أمحرا ميديا زي قدايزي كل يوم حدا يوم أنت قني قبل الحزب محرا قبل الحزب قبل تولت محرا أبتفل عليه كفالاتنا أورومو زقات مزليو تدقاقامي ون كخصون كزاربون نصنعيو محبرسب عالم لما كم تزدد لي أتوكرو كم زي هابو بتدقاقامي يوم زحمو زاربولو سلازي زي كم زي لو أبزقو سلالو زلو بلتقنا أنا بتقراي قصو حفكف قبل جميرو له حركابتي كونتات دمانا زي مس ካለ ህወሓት ህልውና የለውም በሚል ያረጀ ትርክት ህዝብ እያታለለ የኖረው ቆሞ ቀሩ ህወሓት ለህዝቡ ልማት ሲገባው ከፍጥረቱ ጀምሮ ጦርነትን እያወረሰ ለተደጋጋሚ ጉዳት ዳርጎታል። ህወሓት እድሜውን በጦርነት ለማራዘም የጫረው ከውጭ ካሉ ትግራይ ክልል እረፍት ይፈልጋል። كم تري ودلهم نتجارو فحبتن متى بلتقنا كل ميديا وعقمي أو يستكملوا زلوا نمغلا خيرهم من حزبي أبزحتوا لا يميل نقولون أيدي تفناك أيوتشم نملس على نميل نقولون ፖዚቲቭ ናቸው እንደ ጠቅላይ ሚኒስትር እንደ መንግስትም ማድረግ ያለባቸው የመንግስት ሪስፖንሲቢሊቲም ነው። ትግራይ ህዝብም የኢትዮጵያ ፓርት ነው። እኛ ኢትዮጵያዎች ነን። ስለዚህ ፌደራል መንግስት እንደዛ ኢንተርቪው ማድረጋቸው እኔ አፕሪሺየት አደርጋለሁ። ቆንጆ ነው። እንደዛ ማለታችሁ በጣም ጥሩ ነገር ነው። ተጨባጭ ወደ መሬት ወርዶ ህዝቡ ተጠቃሚ የሚያደርግ መሆን መቻል አለበት። በተጨባጭ ልማት የሚለኩ ነው አሁን እያወራን ያለ ነው። በእውነት ከሆነ የጠቅላይ ሚኒስትሩን ንግግር ወድጄዋለሁ። ስለዚህ ኣብ ትግራይ ከይዶም ዝገበርዎ ኢንተርቪው እዩ ምናልባት ክንደይ ሓቲቶም እዮም ከም ዝመልሲ ረኺቦም እቲ ዘረባ ናይ ፕራይም ሚኒስተር ኣይፀላእናዮን ስደተኛታት ንክመልስ ናብ ትግራይ ልምዓት ንክኣቱ ገለመለ ዝበሎ ኩሉ ዝፅላእ ዘረባ ኣይኮነን እዮም ዝብሉ ዘሎ ሓቂ እዩ እቲ መብፃዕታት ናቱ ዝፅላእ ኣይኮነን ግን ንኣቢ ኣሚንካ ምኻት ንምንታይ ሓደጋ ክገብረልካ ይኽእል ናይ ብሓቂ ኣብ ትግራይ ብዙሕ ልቦና زحتت كنتاتيو أبي بزوج زي أتاليلو أكم زيا مفنترايزو تومجن ولا ون كالك تزاربون كبيديو حزنا مسألة حنت نقدر كللكم أفوز إذا حني سياس كوك يعني أرترا خوري بالكمو وسنا لنا يتبع بوردر تنا تقرأ تري جاف ما تمس أرترا لا نسو سراوي تتيسك حلوة يا بالكم مسألة كبرنا قالوا قلت معناتهم كاوي يخرجوا اللي أبيت توقع كلامات أوزع مخدس يدل في كورس نمتاي لفع مخدس أبي يقول بتعمي بقى لكزيرس لخونا بوزيشن هون إنه علو بوزح نقدر توتر حيلي ولا لخونا أما أنت عامس أو خلاصنا يدل تخيله زلوا عم بقول حزن أفتكوا فريل النحر تخيله نعوني مستقرال التخن الحزب هذا حل في النحر اللي خوينه زي أردليت مخانا النحر فريدك سأزد تقرأ كوفي اللي أختص اللي قباه سوى أي زي عيل دلي سأزد نحنا تعين عن حطوا اللي قباه ريتر تودع نحنا عنده اليوم نقرات اللو بزاعتنا توريرني تفازالتني ولي تملسوا ما عاد حتى لنا خفتارات كيلو خملس لنا ندليو بريترا مسارات جيرس حقا من قسم مسارات جيرس تردك سأزد حتى خايس كاجي خوفي الكاتو قعم سوى أي زي كويس بروحوا خايت مثلا ثماتي خلنا قط مكائل كاوتير كا حجي زي كم حدا مهور ويون اللي تيزغو صار بتعدي أبي أحمد كندي شاف بلينا كايدو دحريو انكساب حجي بكل ما قد عصوان كبانغير نالو زبل زلو سراويت ناتو تسكيمو ماتيو دحريوم دمان حزب محرا كشف زبل زلو بمقاله غيرو نعاتاتهم بقى بقوم برقص ابي لحليفو نابي ኤርትራ خيدو كواغا امو دليت خغبر زيت كتفيد ولدلو عجزي لبام كوين يتصازلو زيتي أبي بو حليفو بقى جو يغني اللي إذا حلفكمني بقى تسرقات تقيم اللي مسير تراك واقع كدانا قرا أبي أحمد مسير تراك واقع نسخاتكم يكونكم عاتيكم مزلو مسير ترى زر راقب دو بالوي if he wants كالا يدما جلسوا بناتو قم تاي مالتيو نسبة تقرأي قوات لا يكونن نهو واحد كتف سلازل هو واحد يوم دفرون قبل اللي داليو نايت تقرأي ربحا خنتاي وعول بريتوريا ستة سمامي كان يركس لمتاي تسقب عني زي قبر اللي يروك حتى كل يوم كل جزء
أبي أحمد عبد الإيرترا تم قال يزبلكم زلوا بعد ساعات كان بعد زي كم يوم زعما سلو سلناتهم أبز جبرهم شاف وينزقوا صلوا زلا يكون زرايو عبد الإيرترا خجبر زغل حماق نعونا رايو ما أسكن يقاط مخوني يوم زلوا ني إيرترا خجبر زغل كعنزة نبي حكي يوم زحزنوها أبزي تحكي ما مسأن حندي دوت أبزي سمعج كم من إحنا جنزو حيث نفل حيث كن فلتن جنزو حنا سلطان دلهم تمرت سلطان نزبل ديني ويس جنرال تركاني مين يزني جنرال تركان تلا دما موتو بزلو ديم انت لهم كيف لغين ما عادهم زي خمتهم قتلنا مكرمي افتح سنه كويس تاري يعني ما عادهم زي غروح ايتم قبرنا زمكروا ما عادهم كمتهم قبرنا زمكروا لا متم اياتنا الناس استقبلنا يوم زعبينا كوي ايماجين غوري بايزو انا جاغت كان زعبين سدي زعبين نعيكم متشكنس ما قال تقالت حمز قبر ايماجين غوري سويس انا ولادو يلني بكريستنا قرست اساسر ناس حيلهم عبيت سبيه حيلهم عود هاي مخاني فلطوي بكل بقى اذا سمرت من نسيت 5 يخليو بزح لو طفت الله هلا زعبنا نيسا نعي قتل زاز زي قدفه سبس خلت قالت حمز غوري ايماجين غوري سويس نوعنا نباسم زلنا بتتحسسوا امي شويدهم نايم تفكر شويدهم نايم ابزنا هلنا ترينا هلنا مناسي قمزو اجهم برتو لوط يلزو نورس فيك يازيا ناي كيم بقى لا سلطان محازن قرش مكابن يعني راي ذاتا بوينت خلينا نقول بالله ودي يقول لنا من افت برهان هذا لك مجاتا قرش نستلا بنا زياتا ጉዳይ كل ጊዜ አሞዳታ it's about interest and ናይ ስልጣን ጽምኢ ስለ ዘሎ ንሓትሕዶም ዝወርዶም ዘሎ ኩነታት ካብዚ ዝብገስ መቸብ ሰኢልካ ስምዕ አቢልካ ጥራይ ከተሐልፍ መንግስቲ ኤርትራ ዝክሩዶ خلالو ዝሞፀ መንገዲ ክግምግም ኣለዎ ብዘይ ምሕረት احنا እውን ክንግምግም ኣለና ኩነታት ይቀያየር ይዘሎ ዓለም ትጥሎ ፖለቲካዊ ልዝብ ክንገብር ክንክልልና ናይ ህዝብታት ረብሓ አጉምት ክንእቱልና ወዮ አንዚዝና እንደንዚ መቸም ኣብ ትግራይ ብዙሓት ፖለቲከኛታት ሰሚዕና ንሪእና ኣለና ካብ ኣብዚያ ሚድያ ከምፅኦ ዝጅምር ክሳብ ሕጂ ኮንሲስተንትሊ ብዘይ ቋርፅ ትክክለኛ መርገፂ ዘለዎ መዋፅኦ ክኸውን ዝኽእል ንህዝቢ ትግራይ ጥራይ ዘይኮነስ እቲ ክፍጠር ዝኽእል ጥዕና ዘለዎ ዝምድና ኣብ መንጎ ህዝቢ ትግራይን ኣብ መንጎ ኤርትራን ክፍጠሮ እንድሕር ኮይኑ በዓል ክንደይ ክንዱ ክህሉ ይኽእሉ ግን ኣለዉ እዮም ንሪኦም ዘለና እዚኣቶም ሰባት ነቲ ህወሓት ዝበሃል እውን ክትክእዎ እንተዝኽእሉ ከም ፓርቲ ዘይኮነስ ነቲ መርሕነት ናይ ትግራይ እዚኣቶም ተተኪኦሞ ከምዚኦም ዓይነት ኣተሓሳስባ ዘለዎም እንድሕር መፂኦሞ እቲ ፅምዶ ናብ ዝለዓለ ደረጃ ደይቡ ነቲ ህዝቢ ሓንሳብን ሓዋሩን መፍትሒ ክፈጥረሉ ይኽእል እዩ ትኽክል መንግስቲ ኤርትራ ኣብ ትግራይ ዘለዎ ዳግመ ግምት ክገብር ኣለዎ ኣይ ቲንክ ወገን ኤርትራ ዝተገበረ ይመስል ትግራይ ንዝደለይዎ ህዝቢ ትግራይ ዝደልዮ ነገር ዘበለ ክሳብ ዝኾነ ንረብሓ ትግራይ ኤርትራ ክትፃባእ ከም ዘይትኽእልን ኩሉ ዝደልይዎ ኣብ ዓዶም ክሳብ ዝኾነ ናባና እውን ካባና ዝደልይዎ ንግዲ ድዮም ደልዩ ኣብቲ ግባሕር ድዮም ደልዩ ምሳና ዛረቡ ኽእሉ ኤርትራ ግን ንትግራይ ንረብሓታት ናይ ትግራይ ኣንፃሩ ጠጠው ክትብል እያ ዝብል ገምጋም የብለይን ተስፋ ይገብር ድማ ተጋሩ ሓድነቶም ዓቂቦም ንዝመፆም ዘሎ ብድሆ ሰጊሮም ነዚ ሕጂ ዘሎ ዕድል ተጠቒሞም ዝኾነ ናይ ሃገራዊ ረብሓ እንተለዎም ኣብዚ ሕጂ ዘሎ ኣብ 4 ኪሎ ዘሎ ስርዓት ናይ ደገ መገብቲ ናቱ ኣብ ዝዳኸምሉ ዘለው ሓይሎም ሓዊሶም ዕላማታቶም ክሓርሙ ተኽኢሎም ዝበለፀ እዩ ብወገን ኤርትራ ግን ብርግፅ ሓድነትና ኢዝ ደ ነምበር ዋን ሓድነት ህዝቢ ኤርትራ ልዕሊ ማንም ግዜ ብዝሓየለ ንክኸይድ ኩሉ ዝከኣለና ክንገብር ኣለና ክብል ይደሊ ብዛዕባ ኤርትራ ሓንቲ ፅብቕቲ ቪድዮ ረኺባ ኣለኹ ስምዖ እስከዚያ Can you tell us a bit about your shareholder makeup and your cash position? Okay, this is one of my favorite topics because I think this is a point that separates us. And we go into detail on that in our next video. But turning back now to the projects and in particular Eritrea. Now this is a nation known for being quite insular. So tell us how you came to be operating there and your experiences in this jurisdiction, what it is you're working on. Okay, so it's a long story, but let's just say that my father went to Eritrea in the 90s. And was involved in some of the early exploration work there and discoveries that ultimately led to the Zara gold mine, which was Chavis's project. So there's kind of a nice stepping stone there, but I won't go into that. If anyone wants to ask me, they can ask me when we meet in person. One of my brothers went there in the late 2000s. ብሓፈሻ እዚ ትሪእዎ ዘለኹም ድሓን እቲ ውልቃዊ ስቶሪናቱ ክንገድፎ ንኽእል ኢና ከም ትሪእዎ ዘለኹም ናይታ ኮላሊ ትበሃል ካምፓኒ ነዚ ናይ ፖታሽ ናይ ኤርትራ
ኣብ ምርካብን ንዑ ክሳብ መወዳእታት ከብፅሖ ካብ ዝተበገሱ ካምፓኒ ዝመርሕ ዝነበረ እዩ ብዙሕ ረብሓ ብዙሕ መክሰብ ከም ዝገበረላ እዩ ዝነግር ዘሎ ንኤርትራ ድማ በቡኡ ገይሩ ከም ዝተላለያን ሓዊ እውን ኣብ ኤርትራ ብዝኾነ ይኹን ስራሕ ይመፅእ ከም ዝነበረ ንሱ ድማ ኣብ ኤርትራ ካብ ዝመፅእ ኣብቲ ናይ ኤርትራ ዝገበሮ ዝበለፀ ኤክስፒሪየንስ ከም ዘለዎ ሕጂ ድማ ናይ ወርቂ ዕደና ክገብሩ ኣፕሊኬሽን ኢትዮም ከም ዘለውን ተስፋ ከም ዘለዎም ካብ ኤርትራ ንክገብሩ ዝነግር ብዛዕባ እቲ ማዕድናት ናይ ኤርትራ ንምውፃእ መንግስቲ ኤርትራ ዘለዎ ናይ ምትሕብባር ኣብ ካልኦት ሃገራት ዘይርከብ ነገራት ከም ዘለዎ እዩ ዝነግር መንግስቲ ኤርትራ ነዚኣቶም ቤላ ገይሩ ተሓባበሮም ኣሎ ዝብል ዘሎ ስለዚ ይሆፕ መንግስቲ ኤርትራ ናይ ኤርትራውያን ኢንቨስተርስ ኦፍኮርስ ናይ 30 ሚሊዮን ናይ 40 ሚሊዮን ክንዱ ክገብር ዝኽእል ኤርትራዊ ኣሎ ድዩ ኣለና ንዝፈልጦ የብለይን ግን ኣይሆፕ እቲ ፅቡቅ ነገሩ ብዛዕባ ኤርትራ ክዛረብ ከሎ ስምዕዎ ማለት ክንምንታይ እቲ ህዝቢ እቲ ሃገር ብዙሕ ፀጋታት ዘለዎ ከም ዝኾነ ይዛረብ production and then have 100 years or more of mine life. Circumstances conspired against us, and it turned out the best outcome was to sell the project, and so that's what we did in 2023. And can you tell us what projects you're working on there now and what stages you have to take them through? Okay, so in Eritrea, which is really important for us because of our history there, we made an application for an area called Elagadel, which is a very prospective area for gold and copper. We've done everything that we can in terms of making that application satisfying government requirements, and now we're just in the hands of the government as to when that license is granted. They have a proper process. It's actually based on the WA system. So there's a proper process for going through their system. We're at the point where the only step that can happen from now on that we can be, excited about is the grant. And that could happen at any time. I don't know when it's going to happen. I'm planning to go there in January. So, I don't know እዚኣ ቪድዮ እዚኣ ማት ከም ተገበረት ኣይፈልጥን እየ ግን ኣብ ኤርትራ ኣፕላይ ገይሮም ከም ዘለውን እቲ ዝኽተልዎ ናይ ኣፕሊኬሽን ፕሮሰስ እውን ስታንዳርድ ዝሓለዎ ምዃኑን ኣብታ ምልእቲ ቪድዮ ተሰሚዕካዮ ብዛዕባ ኤርትራ ኣመና ኣወንታዊ ተመክሮ ከም ዘለዎን ናይ ብሓቂ ፃዕራም ህዝቢ ከምኡ ድማ እቲ መንግስቲ ንስራሕ ዝተሓባበር ምዃኑ ሕጂ እውን ኣፕላይ ገይረ ኣለኹ እቲ ኣገባብ መስርሕ ናቶም ተወዲዮም ክቕበሉናን ወረቐት ክቡና ከም ዝኽእሉን ሓንቲ ዝብላ ዘረባ ድማ ናብ ኤርትራ ማዕድናት ክደሊሉ ዝኣተወ ካምፓኒ ከሲሩ ዝወፀ የለን ይብል ክደግመልኩም እየ ናብ ኤርትራ ማዕድን ከውፅእ ኢሉ ዝኣተወ ካምፓኒ ከሲሩ ዝወፀ የለን ኢሉ ብዙሓት እቶም ኣብ ኤርትራ ዝሰርሑ ብፍሉይ ዝዛረብዎስ እዩ ሓደ ኤርትራ ሴኪሪቲ ኣለዋ እዮም ዝብሉ ኣብ ኤርትራ ሰርቀካ የለን ወይ እውን ሓደ ውግእ ኣልዒሉ ነቲ ዓዲ ከበላሽወልካ ዝኽእል ነቲ ስራሕካ የለን ይብሉ እቲ መንግስቲ ኦርጋናይዝድ መንግስቲ እዩ እቲ ስራሕ ድማ ሓንሳብ ምስቲ መንግስቲ ምስ ተረዳዳእካ ብየማንን ፀጋምን ዝርብሸካ ሓይሊ የለን እዮም ዝብሉ ዘለዉ ብርግፅ ማዕድናት ናይ ኤርትራ ይወፅእ ኣሎ ነቲ ሃገር ድማ የንቀሳቀሰሉ ኣብዛ ከባድ ግዜ ኣነ ከም ትምኒተይ ኩሉ ግዜ ዝብሎ ኣብቲ ማዕድናት ናይ ኤርትራ ንኣብነት እዚ ካምፓኒ ክህልዎ እዩ ብርኪ ክህልዎ እዩ ብርኪ ናቱ ክትገዝእ ትኽእል ኢኻ ኣብቲ ናይ ሃገርካ ዝወፅእ ዘሎ ፀጋታት ግን እዚ ንሃገርካ ዲኻ ተረብዕ ዘለካ ዋላ ነቶም ኮርፖሬሽንስ ዋላ ነፍስኻ ክብድ ዝበለ ግን ዝኾነ ከምዚኣቶም ዓይነት ፕሮጀክትስ እውን ብኤርትራውያን ኦርጋናይዝድ ክኾኑ እዚ ግን ናትና ድኻምነት እውን ኣሎ መንግስቲ ኤርትራ ጥራይልካ ክትዛረበሉ ትኽእል ነገር የለን ንኣብነት ኤርትራውያን ኦርጋናይዝድ ኮይኖም ሓንቲ ካምፓኒ እንተተኸውም ነራ ኣብ ደገ ናይ ማዕድናት ካምፓኒ ዕብይ ዝበለት ካምፓኒ እንተተኸውም ነራ ደን እቲ ሰብ ተኣኪቡ ብርክቲ ገንዘብ ናቱ ዕብይ ዝበለ ገንዘብ እንተዝኸውን ነይሩ ኣብቲ ፕሮጀክታት ከም ናይ ደገ ካምፓኒ ኮይኑ ምስ መንግስቲ ኤርትራ ኣብቲ ዝግበር ዘሎ ማዕድናት ንኣብነት ኤምናኮ ክኣቱ ከሎ እቶም ካልኦት ካምፓኒታት ድማ እታ ካምፓኒ ናይ ኤርትራውያን ድማ ጎኒ ጎኒ ናይ እዚኣቶም ኮይና ብመንግስቲ ኤርትራ ዕድል ተፈጢሩላ ኣብቲ ክግበር ዝኽእል ፕሮጀክታት ክትኣቱ ምኻለት ብርግፅ እዚኣቶም የፍቅዱ ዳ የፍቅዱን እቲ ውሽጣዊ ፀወታታት እውን ካልእ ክኸውን ይኽእል እዩ ብዝኾነ ካብ ኤርትራ ናይ ማዕድናት ካምፓኒታት ክኣቱ ከለውን ክንሕጎስ እዩ ዘለና ምክንያቱ ኤርትራ ፀጋታት ኣለዋ ፀጋታታ ግን ንህዝባ እዩ ክኸውን ዘለዎ እዚ ሕጂ ዘለናይ መድረክ ድማ እዩ ንህዝባ ዘድልያ ቀንዲ ክንብል ከለና እዚኣቶም ድማ እትዮም ብዙሕ ኣብ ስዑድያ እውን ተመሳሳሊ ፕሮጀክት ኣለዎ ግን በቲ ናይ ኤርትራ ዝያዳ ዝሕጎስ ገብር Elagadel, which is a very prospective area for gold and copper. We've done everything that we can in terms of making that application satisfying government requirements. There's a proper process for going through their system. We're at the point where the only step that can happen from now on that we hope for the best. And we've done a really helpful joint venture there with some great partners. For Danakali, particularly in Eritrea and Saudi Arabia, but also how are you balancing the prioritization
with your projects in Western Australia? Okay, so the biggest milestone, the thing that I'm really hopeful for and looking forward to is Eritrea. Getting our license there. I think that will be a really important step for us. ስለዚህ ካብቲ ኩሉ ዘለካ ፕሮጀክት ኣብ ኣውስትራልያ ዘለካ ንስዑድያ ዘለካ ናብ ኤርትራ ዘለካ ኣይና ኢኻ ቀዳምነት ተበይልወስ ቀዳምነት ናተይ ናይ ኤርትራ እዩ ኣብ ኤርትራ ንዘሎ ጉዳይ ቀዳምነት ኢና ንቦ መንግስቲ ኤርትራ ፍቃድ ተሂብና ናብ ገጽና ክንከይድ ኢና ይብሉ ከምዚኦም ዝብሉ ኢንቨስተራት ክትረክብ ከማን እድለኛ ኤርትራ በተሓደ ማሲ ከምቶም ንብሎም ዘለና ናይ በዓል ስዑድያ ደው ናይ ገለመለ ከምዚ ኣነስ ይህወኽ ኣለኹ ደንጉይን ለመንግስቲ ላይሰንስ ዝብሉ ኢንቨስተራት ክልዋነት ሃገር እውን ኣብዚ ሕጂ ዘላቶ ጽቡቕ ነገር እዩ ማዕድናትና ውፅኢና ክንሸጦ እውን ጸጋ እዩ ኣምላኽ ዛበነ ጸጋ ነቲ ህዝቢ ክጠቅም ስለ ዝኾነ እዚ እውን ደስ ዘብል እዩ ካብዚ ቀፂልና ናይ መወዳእታ ቪድዮ ናተይ እዚኣ ይኽቶ جدما خم قتلتا ناي زغنري صنحنا مدب كابتوم ابزي مدب زي عابي استواصو دغبرو حدا كبور حونا اتو مايكرو موزيكا بيت مالتي مسايدلو قال خبل كاب سبورت انتي تعذبو كومون انت عينت بروجرس الله قال خب لسانهم سمعي لي مسايكو فابيلي دلو اراي مايك مرحبا مايك كمي رفيتكا انا تهبل دل مجمريا مسلكا ممهر انجينير تمسجن بلب خمسجنو يدلي مغنياتو نسي نبزع عدي مني ابي ارتراس كم زع عينت مرتخم زلو خمان افلطا ينبرنن حجي لو معت مسي ابز مسراخو بلب يتمسيته توم هارو ولا كابتي ناي قانقا انجليش ملكت اتحسكا انغنا تي زلوم وني بزعبا ساينس تكنولوجي ناي بحقي غريمني كمتن عليها تحاوي يسبب لك واي كم بتصبون كمتن عليه مغنياتو اسيا علمنا ساينس ان تكنولوجيا تخيزلانو اب ساينس اب تكنولوجي ديسغوم حبرتسب تبلعي يختر ግን ዝሎ ማዓልቲ ዝራኾሲ ንመጻስ ንሕና እውን ተበልዒና ኣይክን ተርፍና ማለት እዩ ምስ ዓለምና እስክንስራዕ ምዃና ይደረዳእካ እዞም ቆልዑት እዚኦም ናይ ኩሉ ሕብረተሰብ ደገፍ የድልዮም ብፍላይ ድማ እዚ ንገብሮ ዘለና ድሕራ እንደገ ዝኸይድ ኮይኑ ኸይድ ይግድን ኣብ ሙሉእ ዓለም ኤርትራውያን ኣለዉ ኣብ ሳይንስ ኣብ ቴክኖሎጂ ዝነጥፉ ንሳቶም ምዝ ትካል እዚ ሌላ ክገብሩ እሞ ክፋለጡ እሞ እቲ ሳቶም ደሊቦሞ ዘሎ ኣፍልጦ ትምህርቲ ኣብ ሳይንስ ቴክኖሎጂን ኣብዚ መፅኦም ነዞም ደቅና ክምህርዎም እዚኦም ዝምድና ክገብሩ በዚ ጋጣሚ እዚ ተሓሳስብ ብጣዕሚ ኢና ነመስግን ማይክ በቃ ከምዛ ትሪዋ ዘለኹም እዛ ቪድዮ ትሪዋ ፀኒሕኩም ናይ ብሓቂ ደስ ዘብል ትሕሶታት እዩ ዘለዋ ከድኩም ኣብቲ ቻነላ ከድኩም ራእይዋ ኣነ ድማ ኩሉ ግዜ ከምዚ ዓይነት ሓሳባት ክመፅእ ከሎ ናብ ህዝቢ ንምብፃሕ ቀንዲ ተልእኾናተይን ስራሐይን እዩ ፅቡቕ ዜና ካብ ዓድና ዝመፅእ ደገፍ ዘድልዮ ፕሮጀክታት ክመፅእ ከሎ ንህዝብና ከርዮ ህዝብና ሰሚዑ ድማ ዘድሊ ስጉምትታት ክወስድ እቲ ዓቕሚ ዘለዎ ድማ ከበርክት ኢና ንገብሮ ዘለና ኣይሆፕ ኩላኻትኩም ከምቲ ዝድሊ ሓገዝ ክትገብሩሎም ናይ ሎማ ኣርእስቲ ኣብዚ ክንወዲና ላይክ ምግባር ሼር ምግባር ርእቶን ሓሳብኩምን ንኩሎም ዝድግፍ ሓበሬታ ንኩሎም ድማ ኣብ ቦቶም ናኸትኩም ክትሕግዙ ንዓና እውን ብላይክ ክትሕግዙ እናተማሕፀንኩ ምዝያ ደርፊ ክገድፈኩም ታሪክ ሰጅል مثل هيرر اندقادل اتكيت وديب سنيت مثل حقر حبر غدر يا واقف بدالي ولا فكر سميتا زر افاري اقلاب ولا شويتا الا عجي قروف اللي سنيتا سعيتها